ዕዙዝ ሰላምታና ኣብ ኩሉ ኩርናዓት ንትርከቡ ተኸታተልቲ ጽጹይ ሓበሬታና ንዝኾንኩም ኩልኹም እናበልና፣ እንሆ ንሎሚ ዝሓዝናዮ ኣገደስቲ ዜና ናባኹም ከነብሎ ኢና። ንዝያዳ ምክትታል ሼር፣ ላይክ፣ ሳብስክራይብ ብምግባር ኣይትዘንግዑ። ናብ ናይ ሎሚ ትሕዝቶ ዜናና ከነብል። ኣሜሪካ ዳግማይ ጎንፂ ከለዓዕሉ ይኽእሉ እዮም ኣብ ልዕሊ ዝበለቶም ኣኽረርቲ ኢላ ዝሰመየቶም ኣባላት ህወሓትን ስድራ ቤቶምን ናይ ጉዕዞ እገዳ ኣንቢራ ኣላ። መንግስቲ ኣሜሪካ ኣብ ክልል ትግራይ ዳግማይ ጎንፂ ከለዓዕሉ ይኽእሉ እዮም ዝበለቶም ኣኽረርቲ ኣባላት ህወሓት ከምኡ እውን ናይ ቀረባ ስድራ ቤቶም ዘጠቓለለ እገዳ ቪዛ ከም ዝወሰነ ሓቢሩ። ሚኒስትሪ ጉዳያት ወፃኢ ኣሜሪካ ኣብ ዘውፅኦ መግለፂ፣ እዚ እገዳ ቪዛ ዝተወሰነ ኣብ ክልል ትግራይ ይረአ ዘሎ ናይ ፖለቲካን ድሕነትን ወጥሪ ነቲ ናይ ፕሪቶርያ ስምምዕነት ሰላም ኣብ ሓደጋ ዘውድቕ ሓድሽ ኲናት ከለዓዕል ዝኽእል ብምዃኑ እዩ ክብል ኣስሚሩሉ ኣሎ። ኣሜሪካ ነዚ ውሳነ ዘሕለፈት ኣብቲ ዞባ ዘሎ ሰላም ንምሕላውን ንትግባረ ስምምዕነት ሰላም ናብ ድሕሪት ዝጎቱ ኣካላት ተሓተትቲ ንምግባርን ምዃኑ ድማ ኣብ መግለፂ ተጠቒሱ ኣሎ። እዚ ውሳነ እዚ ኣሜሪካ ዝወፀ እቲ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ልኡኽ ኣባላቱ ነቲ ኣብ ክልል ትግራይ ዘሎ ወጥሪ ንምህዳእ ኣብ ዝቕፅል ሰሙን ናብ መቐለ ከም ዘቕንዑ ኣብ ዝተገለፀሉን፣ ህወሓት ከኣ መንግስቲ ፌደራል ሓድሽ ኲናት ንምኽፋት ይዳሎ ኣሎ ክብል ኣብ ዝኸሰሰሉን እዋን ምዃኑ ነቲ ጉዳይ ዝያዳ ትኹረት ሰሓቢ ገይርዎ ኣሎ። እቶም እገዳ ዝተወሰነሎም ኣመራርሓ ህወሓት መነመን ምዃኖም ብወግዒ እኳ እንተዘይተገልፀ፣ እቲ ውሳነ ግን ነቶም ኣመራርሓ ጥራይ ዘይኮነስ ናይ ቀረባ ስድራ ቤታቶም እውን ዘጠቓልል ምዃኑ ተፈሊጡ ኣሎ። እዚ ናይ ኣሜሪካ ምምሕዳር ዝወሰዶ ጽኑዕ ስጉምቲ ኣብ ውሽጣዊ ፖለቲካ ትግራይ ኣብ መዋቕር ህወሓትን ሓድሽ ኣሰላልፋ ክፈጥር ከም ዝኽእል ተንተንቲ ፖለቲካ ግምታቶም ይህቡ ኣለዉ። ነዚ እገዳ ጉዕዞ ስዒቡ ብዕለት 19 ሰነ 2026 ዝወፀ መግለፂ ህወሓት ብዛዕባ እቲ ኣብ ልዕሊ ኣኽረርቲ ኢሉ ዝጠቐሶም ኣመራርሓ ዝተወሰነ እገዳ ቪዛ ብምቅዋም መግለፂ ኣውፂኡ ይርከብ። ውድብ ህወሓት መንግስቲ ኣሜሪካ ኣብ ልዕሊ እቶም ስም ዝርዝሮም ክሳብ ሕጂ ዘይነፀረ ኣመራርሓ ዘንበሮ እገዳ ቪዛ ካብ ዘይተመጣጠነን ዘይፍትሓዊ ገምጋምን ዝተመርኮሰ ምዃኑ ብምግላፅ ስግኣቱ ኣስፊሩ ኣሎ። እቲ ውድብ ኣብ መግለፂኡ ዘልዓሎ ቀንዲ ነጥብታት ዘይተተግበረ ስምምዕ ፕሪቶርያ ክሳብ ሕጂ ብምምላስ ሕገ መንግስታዊ ስርዓትን ተመዛበልትን ከምኡ እውን ምውፃእ ዘይፌደራላዊ ሓይልታት ኣብ ትግራይ ዝኣመሰሉ ቀንዲ ነጥብታት ኣብ ግብሪ ከም ዘይወዓሉ ይሕብር። ከምኡ እውን ኣብ ትግራይ ዘሎ ሰብኣዊ ቅልውላው ብሰንኪ ፖሊሲታት መንግስቲ ኢትዮጵያ ዝመፀ ምዃኑ ብምግላፅ ኣገልግሎት ደሞዝ፣ ባንኪ፣ ነዳዲ ከምኡ እውን ሰብኣዊ ሓገዝ ከም ዝተኣገዱ ይወቅስ። መንግስቲ ኣሜሪካ ንመንግስቲ ኢትዮጵያ ስምምዕ ፕሪቶርያ ንክተግብር ፀቕጢ ክፈጥርን ንምምላስ ተመዛበልቲ ክድግፍ ንህላወን ሕጋዊ ውክልናን ህወሓት ከኽብርን ከምኡ እውን ስጉምትታት ተሓታትነት ንኩሎም ወገናት ብማዕረ ክወስድ ድማ እቲ መግለፂ ይፅውዕ። ኣብ ከተማ ኣክሱም ዝርከብ ዊነር ኮሌጅ ዕጡቓት ምልሻታት ብሓይሊ ብምእታው ኣብ ልዕሊ ተምሃሮ መጥቃዕቲ ፈጺሞም። ኣብ ትግራይ ዘሎ ፖለቲካውን ወተሃደራውን ወጥሪ ምስኡ ተታሒዙ ዝካየድ ዘሎ ኣገዳዲ ወተሃደራዊ ምልመላ ከም ዘሎ ይሕበር። እዚ ኣብ ከተማ ኣክሱም ዝርከብ ዊነር ኮሌጅ ዕጡቓት ብሓይሊ ብምእታው ኣብ ልዕሊ ተምሃሮን መጥቃዕትን መግረፍትን ከም ዝፈጸሙ ዝሕብር ወግዓዊ ጸብጻብ ድማ በቲ ኮሌጅ ኣቢሉ ወጺኡ ዝርከብ እዩ። ከምቲ ካብቲ ኮሌጅ ዝተረኸበ መረዳእታ መሰረት፣ ሓሙስ ሰነ ዕለት 11 2018 ዓመተ ምህረት ግዜ ረፋድ ሓያሎ ዕጡቓት ኣባላት ፖሊስን ናብቲ ኮሌጅ ብምእታው ኣብቲ እዋን ፈተና ተቐሚጦም ዝነበሩ ተምሃሮ ብምዝንጋዕ ኣብ ልዕሊ 50 ዝኾኑ ተምሃሮ ሰብኣዊ ክብርን መሰልን ዝግህስ መጥቃዕትን መግረፍትን ከም ዝፈጸሙ ይሕበር። እቶም ዕጡቓት ኣብቲ ግቢ ኣብ ዝፈጸምዎ ናይ ሓይሊ ስጉምቲ እቲ ንብረት ናይቲ ኮሌጅ እውን ዕንወት ከም ዘውረዱ ተረጋጊጹ። ካብዚኦም ከኣ ልዕሊ 30 ዝኾኑ ወንበራት ተምሃሮ ከም ዝሰበሩ ዲን እቲ ኮሌጅ ረዳት ፕሮፌሰር ወርቅነህ ገብረስላሴ ጸጋይ ንፖሊስ ጣብያ ኣክሱም ብዝለኣኽዎ ናይ ክሲ ደብዳቤ ኣመልኪቶም። ከተማ ኣክሱምን ከባቢኣን ኣብዚ እዋን እዚ ኣገዳዲ ወተሃደራዊ ምልመላ ብሰፊሑ ካብ ዝካየደሉ ቦታታት ኣብ ቅድሚት ካብ ዝስለፋ ከም ዝኾነት ይግለጽ። ዕጡቓት ናብ ትካላት ትምህርቲ ብምእታው ኣብ ልዕሊ ተምሃሮ መጥቃዕቲ ምፍጻሞም ኣብ ውሽጣዊ ጸጥታ መሰል ዜጋታት ትግራይ ዘሎ ስግኣት ናብ ዝለዓለ ደረጃ ከም ዝበጽሐ ድማ ተንተንትን ተኸታተልትን ፖለቲካ እታ ክልል ይሕብሩ ኣለዉ። ህቡብ ኤርትራዊ ድምፃዊ ኪሮስ ኣስፍሃ ኣብ ኣዲስ ኣበባ ተኣሲሩ። እቲ ኣብ ውሽጢ ሃገርን ኣብ ወጻእን ብርክት ዝበሉ ኣብ ልቢ ሰማዕቲ ዝተረፉ ብዝሰርሖም ደርፍታት ዝፍለጥ ድምፃዊ ኪሮስ ኣስፍሃ ትማሊ ኣብ ኣዲስ ኣበባ ብሓይልታት ጸጥታ ኢትዮጵያ ከም ዝተታሕዘ ምንጭታት ሓቢሮም። ሓደ ካብቶም ኣዲስ ኣበባ ዝርከቡ ተቓለስቲ ብርጌድ ንሓመዱ ዝኾነ ዮናስ ኣሸብር ኣብ ናይ ፌስቡክ ገጽ ከም ዝለጠፎ ኣርቲስት ኪሮስ ኣስፍሃ ከም ዝተኣስረ ኣረጋጊጸ ኣለኹ። ምኽንያት መእሰሪኡ ግን ዝተጣለለ ሓበሬታ ኣይረኸብኩን ክብል ትማሊ ኣቃሊሑ ኣሎ። በዚ ድማ እቲ ድምፃዊ ብምንታይ ዓይነት ክሲ ከም ዝተታሕዘን ክሳብ ሕጂ ብወግዒ ዝተፈልጠ ነገር የለን። ይኹን እምበር በቲ ፍጻሜ ጓሂ ዝተሰምዖም ናይ ቃልሲ መሓዝቱን ኣፍቀርቲ ስነ ጥበብን እቲ ማእሰርቲ ኣሻቓሊ ምዃኑ ይሕብሩ ኣለዉ። ስነ ጥበባዊ ኪሮስ ኣስፍሃ ኪኖቲ ኣብ ብርጌድ ንሓመዱን ካልእን ዝገብሮ ናይ ተቓውሞ ቃልሲ ብድምጹን ብኣቀራርባ ቅዲ ግጥምታቱን ኣብ ህዝቢ ዓቢ ተቐባልነት ዘለዎ ስነ ጥበበኛ እዩ። ብዘይካዚ ንብዙሓት መናእሰይ ደረፍቲ ግጥምን ዜማን ብነጻ ብምሃብ ዝፍለጥ ሕያዋይ ሰብ ምዃኑ እውን መሳርሕቱ ምስክርነቶም ይህቡ። ማእሰርቱ ኣብ ማሕበራዊ መራኸቢታት ብዙሕ ዘዛርብ ዘሎ ጉዳይ ኮይኑ፣ ብዙሓት ወገናት ድማ ብዛዕባ ድሕነቱን ምኽንያት ማእሰርቱን ብዝምልከት ሓበሬታ ይጽበዩ ኣለዉ። ምኽንያት እቲ ማእሰርቲ ዝርዝር ዝኾነ ኩነታት ብዝምልከት ተወሳኺ ሓበሬታ ምስ ረኸብና ከነቕርበልኩም ኢና። ሎሚ 20 ሰነ መዓልቲ ሰማእታት ኤርትራ ይዝከር ኣብ ዘለወሉ እዋን፣ ደሃይ ግዳያት ኲናት ትግራይ ብዘይምሕባሩ ተቓውሞታት ይለዓል ኣሎ። ሎሚ 20 ሰነ ኣብ መላእ ኤርትራ መዓልቲ ሰማእታት ተባሂሉ ይዝከር ኣብ ዘለወሉ እዋን፣ ብወገን ዝተፈላለዩ ዜጋታት ኤርትራ ደሃይ እቶም ኣብ ኲናት ትግራይ ዝተሰውኡን ዝጠፍኡን ከይተነግረና ናይ ምንታይ መዓልቲ ሰማእታት እዩ ዝበዓል ዘሎ ዝብል ብርቱዕ ሕቶን ተቓውሞን ይለዓል ኣሎ። ከም ዝፍለጥ መንግስቲ ኤርትራ ኣብቲ ኣብ ሰሜን ኢትዮጵያ ዝተኻየደ ደማዊ ኲናት ብዙሓት ሰራዊት ምውፋሩ ዝፍለጥ ኮይኑ፣ ክሳብ ሕጂ ግን ብዛዕባ እቶም ዝተሰውኡን ዝቖሰሉን ደሃዮም ዘጥፍኡ ዜጋታት ንስድራ ቤታት ዝኾነ ይኹን ወግዓዊ ሓበሬታ ኣይሃበን። እዚ ስቕታ እዚ ኣብ ልዕሊ እተን ደቀን ዘሰደዳ ስድራ ቤታት ዓቢ ሻቕሎትን ጓህን ፈጢሩ ይርከብ። እቲ ዝገርም ድማ ምስቲ ትማሊ ጸላኢ ብምባል ደም መናእሰይ ከም ውሕጅ ዝተፋሰሰሉ ህወሓት ብሽም ጽምዶ ሕኸኸኒ ክሓከካ እናተባህሉ እውን እንሆ ንኣስታት 4 ዓመት ድሕሪ እቲ ምህዳእ ኲናት እውን ቅብጸት ደቀን ዘይተነግረን ኣዴታት ብጉሁይ ልበን እህህ እናበላ ይሓድራን ይውዕላን ኣለዋ። እቶም ተቓውሞኦም ዝገልጹ ዘለዉ ወገናት ደሃይ ደቅና፣ ኣሕዋትና፣ ሰብኡትናን ከይተነግረና እዚ በዓል እዚ ንስቓይና ዘብእስ እምበር ምጽንናዕ ዝህበና ኣይኮነን ብምባል ሓዘኖምን ቁጥዖምን የስምዑ ኣለዉ። በዚ ምኽንያት ድማ ብዙሓት ኤርትራውያን ኣብ ማሕበራዊ መራኸቢታትን ካልእን ዝተፈላለየ መንገድታት ስውኣትና ብማዕረ ክዝከሩ ይግባእ፣ ስድራ ቤታት እውን ደሃይ ደቀን ክረኽባ መሰል ኣለወን ዝብል ድምጺ ብስፍሓት የቃልሑ ኣለዉ። ኣብ መንጎ ኣሜሪካን ኢራንን ዝተበጽሐ ዲፕሎማስያዊ መረዳድኢ ሰነድ ኣብ ውግእ ሊባኖስ ተጽዕኖ ፈጢሩ። ኣብ ቀይሕ ባሕርን ማእከላይ ምብራቕን እናተራእየ ዝርከብ ወተሃደራዊ ወጥሪ ናብ ናይ ዲፕሎማስያዊ ዝርርባት መድረኽ ከም ዝተሰጋገረ ጸብጻባት የረድኡ። እቲ ኣብ ሊባኖስ ዝተራእየ ምዕባለ ባዕሉ ብባዕሉ ዝመጸ ዘይኮነስ፣ ኣብ ዝሓለፉ መዓልታት ኣብ መንጎ ኣሜሪካን ኢራንን ብውሽጣዊ ዲፕሎማስያዊ መራኸቢታት ብዝተገብረ ናይ መረዳድኢ ሰነድ ዝተበጽሐ ምዃኑ ክኢላታት የረድኡ። እዚ ኣብ መንጎ ክልቲኤን ሃገራት ዝተጀመረ ርክብ ኣህጉራዊ ፖለቲካዊ ለውጢ ዘምጽእ ኮይኑ፣ ንዕቤት ወተሃደራዊ ወጥሪ ንምግታእ ዝዓለመ ስጉምቲ ምዃኑ ድማ ይሕበር ኣሎ። ብዛዕባ ረብሓታት እቲ ስምምዕ ክንርኢ ከለና፣ ንኣሜሪካ ኣብ ዞባ ማእከላይ ምብራቕ ዝጸንሓ ወተሃደራዊ ጾር ንምቅላል፣ ካብቲ ዘይተደልየ ዝረአ ዘሎ ወተሃደራዊ ምትእትታው ንምውጻእ ዝዓለመ እዩ። ብተወሳኺ፣ ንኢራን ካብቲ ኣብ ልዕሊ ሃገራ ተጻዒኑ ዘሎ ማዕቀባት ብዘላቒ መንገዲ ምውጻእን ፖለቲካዊ ቅልውላዋታን ንምህዳእ ዝዓለመ ስትራቴጂካዊ ስጉምቲ ምዃኑ ተንተንቲ ፖለቲካ የረድኡ። ናይዚ ውጽኢት ድማ ኢራን ኣብ ልዕሊ ህዝቦላህ ዘለዋ ናይ መሪሕነት ወተሃደራዊ ጽልዋን ብምጥቃም ነቲ ኣብ ደቡብ ሊባኖስ ዝካየድ ዘሎ ወተሃደራዊ ስርሒታት ብቕልጡፍ ንክቑጠብ ዲፕሎማስያዊ መፍትሒ ንክረክብን ትሰርሕ ምህላዋ ይሕበር። ጸሓፊ ምክልኻል ኣሜሪካ ፔት ሄግሴት ንሃገራት ኔቶ ብትሪ ብምንቃፍ ኣሜሪካ ኣብ ኤውሮጳ ዘለዋ ወተሃደራዊ ሓይሊ ክትግምግም ምዃና ኣፍሊጡ። እቲ ኣብ መንጎ ኣሜሪካን መሻርኽታን ዝኾና ሃገራት ኤውሮጳ ንነዊሕ እዋን ተደጒሉ ዝጸንሐ ስትራቴጂካዊ ምስሓብን ዘይምትእምማንን ኣብዚ ሕጂ እዋን ብግሉጽ ይቃላዕ ኣሎ። ጸሓፊ ምክልኻል ኣሜሪካ ፔት ሄግሴት ኣብ ዝሃቦ ወግዓዊ መግለጺ ንሓያሎ መሻርኽቲ ሃገራት ኔቶ ብትሪ ነቒፉ ኣሎ። እቲ ጸሓፊ እተን ሃገራት ነቲ ክስከምኦ ዝግበአን ወተሃደራውን ቁጠባውን ግዴታታት ሸለል ብምባል ኣብ ትሕቲ ወተሃደራዊ ጽላል ዋሽንግተን ጥራይ ክጽግዓ ከም ዝጸንሓ ኣነጺሩ። ፔት ሄግሴት ወሲኹ ከም ዝሓበሮ፣ ኣሜሪካ ኣብ መጻኢ ንውልቃዊ ረብሓታታ ቀዳምነት ክትህብ ምዃና ብምሕባር፣ ኣብ ኤውሮጳ ብዛዕባ ዘለዋ ወተሃደራዊ ሓይልን ዓቕምን ስትራቴጂካዊ ኣሰላልፋን ጽኑዕ መንፈቓዊ ገምጋም ክትገብር እያ ክብል እውን ኣጠንቂቑ። እዚ ብወገን ዋሽንግተን ዝወጸ ሓድሽ ናይ መጠንቀቕታ ስጉምቲ፣ ነቲ ንዓሰርተታት ዓመታት ክቕጽል ዝጸንሐ ናይ ምዕራባውያን ወተሃደራዊ ኪዳን ዘናውጽን ኣብ መንጎ እተን ሃገራት ዘሎ ናይ ውሽጣዊ ፍልልይ ዘግሃደ ፍጻሜ ምዃኑ ፖለቲካውያን ተንተንቲ ይሕብሩ ኣለዉ።